ሬድዮ ኤረና። ዝኸበረ ሰላምታና ተቐበሉ። ኣብ ዝተፈላለየ ኩርናዓት ዓለም ኮይንኩም ንመደባት ሬድዮ ኤረና እትከታተሉ ዝኸበርኩም ሰማዕትና፣ ናይ ሎሚ ዕለታዊ ዜና እንሆ። ፈለማ ኣርእስታቱ። ኣብ ኣስመራ ናይ ውሸባ ግዜ ካብ ዝተኣወጀሉ ክሳብ እዚ እዋንዚ ማይ ዘይረኸበ ከባቢታት ምህላው ተገሊጹ። ኢትዮጵያ ሒዛቶ ካብ ዘላ ልኡላዊ ክፋል መሬት ሱዳን ክስሕብ እያ ተባሂሉ። ስዑዲ ዓረብ ለበዳ ኮሮና ቫይረስ ዕሸሽ ብምባል ኣሽሓት ኢትዮጵያውያን ትሰጉግ ኣላ። ዕለታዊ ዜና። ምስፍሕፋሕ ኮሮና ቫይረስ ንምግታእ ብዝብል ኣብ ኤርትራ ናይ ውሸባ ግዜ ካብ ዝእወጅ ካብ 30 መጋቢት ክሳብ እዛ ስቱድዮ ዝኣተናላ ሰዓት ኣገልግሎት ማይ ዘይረኸበ ከባቢታት ኣስመራ ከም ዘሎ ምንጭታት ኤረና ሓቢሮም። ብፍላይ ኣብ ከባቢታት ኣኽርያ፣ ሓድሽ ዓዲ፣ ሞደሽቶ፣ ዕዳጋ ዓርቢ፣ ከባቢታት ኣባሻውል፣ ኣርባዕተ ኣስመራ፣ ከባቢ ገጀረትን ጎዳይፍን ኣብ ዝርከብ ገለ ክፋል ከባቢታት ብሻምብቆታት ይኹን ብቦጥ ዝዕደል ማይ ካብ ዘይረክብ ልዕሊ ሰሙኑ የሕሊፉ ምህላዉ እቶም ምንጭታት ኣረጋጊጾም። ሚኒስትሪ ጥዕና ኮሮና ቫይረስ ንምክልኻል ቀዳማይ ስጉምቲ ምሕጻብ ኣእዳው ምዃኑ ጎስጓስ የካይድ እኳ እንተሎ፣ ኣብዚ ዝተጠቕሰ ከባቢታትን ካልእን ግና ህዝቢ ኮነን ንኢዱ መሕጸቢ፣ ንመግብን መዓልታዊ ኣገልግሎታትን ተሸጊሩ ይርከብ። ኣገልግሎት ኤሌክትሪክ እውን ነዊሕ ሰዓታት ዝቋረጸሉ ግዜ ስለ ዝበዝሕ፣ መነባብሮ እቲ ተወሸብ ዝበሃል ዘሎ ህዝቢ ከቢድ ምህላው እዮም እቶም ነዚ ሓበሬታ ዝለኣኹ ዘረድኡ። ኣብ ርእሲ እዚ፣ መግቢ ንምሽማት፣ ንምጥሓን ይኹን ካልእ ዕለታዊ ናብራ ንምምራሕ ዘድሊ መሰረታዊ ጉዳያት ንምስላጥ፣ ንሓደ ኣባል ስድራ ካብ ምምሕዳር መንቀሳቐሲ ፍቓድ ከውጽእ ስለ ዘለዎ፣ እዚ ንባዕሉ እውን ካልእ መሰናኽል ፈጢሩ ከም ዘሎ እውን እቲ ሓበሬታ ብተወሳኺ የመልክት። እዚ ከምዚ ኢሉ እንከሎ፣ ኣረጋውያን ሰበ ስልጣናትና ቅድሚ ሰቦም እዮም ተወሺቦም እናበለ ህዝቢ ዘባጭወሎም ዘሎ ኣቶ ኢሳያስ ኣፈወርቂ ይኹን ካቢነ ሚኒስትራቱ፣ ብፍላይ ሚኒስተር ጥዕና፣ ዛጊት ናብ ህዝቢ ቀሪቦም ብዛዕባ ህሉው ኩነታት ኮሮና ቫይረስን ኣብ ኤርትራ ፈጢርዎ ዘሎ ናይ ጥዕናን ማሕበራዊ ቁጠባዊ ብድሆታትን ብዝምልከት ወግዓዊ መግለጺ ኣይሃብሉን። ብኣንጻርዚ፣ ወከልቲ ህግደፍ ኣብ ውሽጢ ዓድን ኣብ ወጻእን ንዝርከብ ህዝቢ ናይ ኮሮና ቫይረስ ክኸፍል የገድዱ ምህላዎም ይፍለጥ። ኢትዮጵያ ካብቲ ንነዊሕ ዓመታት ሒዛቶ ዝጸንሐት ሰፊሕ ክፋል ልኡላዊ መሬት ሱዳን ክትስሕብ ምዃና ኣልሻርቅ ኣልኣውሰጥ ስሞም ንዘይጠቐሶም ምንጭታቱ ብምውካስ ኣቃሊሑ። እቲ ማዕከን ዜና ብ12 ሚያዝያ ብዘቕረቦ ዜና መሰረት፣ ኣስታት 600 ትርብዒት ኪሎ ሜተር ስፍሓት ዘለዎ ልሙዕ ናይ ሕርሻ መሬት ኣልፋሽጋ ልኡላዊ ክፋል ሱዳን ምዃኑ ዝኣመነት ኢትዮጵያ፣ ኣብዚ ዝመጽእ ሰሙናት ሰራዊታ ስሒባ ንመንግስቲ ሱዳን ብወግዒ ከተረክቦ እያ። ብጠቕላሊ ሓለቓ ስታፍ ሰራዊት ኢትዮጵያ ጀነራል ኣደም መሓመድ ዝምራሕ ላዕለዋይ ወተሃደራዊ ልኡኽ ኢትዮጵያ ናብ ሱዳን ኣብ ዘካየዶ ምብጻሕ፣ ብዛዕባ ምምልካትን ምሕንጻጽን እቲ ዘሰሓሕብ ክፋል ዶባት ከም ዝተመያየጡ ዘነጸረ እቲ ምንጪ፣ እዚ ንምትግባር ሰራዊት ክልቲኤን ሃገራት ክረሓሓቕ ከም ዝተረዳድኡ ኣገንዚቡ። ልሙዕ ናይ ሕርሻ መሬት ዝውንን ኣልፋሽጋ ንሓረስቶት ኢትዮጵያን ሱዳንን ከሰሓሕብ ምጽንሑን ብሰንኩ ብዝተጓሃረ ተደጋጋሚ ግጭታት ድማ ሓያሎ ሰባት ግዳያት ሞትን መቑሰልትን ከም ዝኾኑ ይፍለጥ። እንተኾነ፣ ክልቲኦም መንግስታት ኣብ ዝገበርዎ ዝርርብ፣ እቲ ጉዳይ ብዘተን ምርድዳእን ክፍታሕ እዮም ስምምዕ ከቲሞም። ኣብ 2015 ድማ መንግስቲ ኢትዮጵያ ንልኡላዊ ክፋል መሬት ሱዳን ኣሕሊፉ ሂቡ ብዝብል ኣብ ክልል ኣምሓራ ተቓውሞታት ህዝቢ ከም ዘለዓዓለ ኣይርሳዕን። ኢትዮጵያን ሱዳንን ዝውንንኦ ኣስታት 1600 ኪሎ ሜተር ዝዝርጋሕ ዶብ ኣብ መንጎ ብሪጣንያን ኢጣልያን ዝተኸተመ ስምምዕ እዩ። እንተኾነ፣ እቲ ዶብ ከም መብዛሕትኡ ሓድጊ ኤውሮጳዊ መግዛእቲ ዝኾነ ዶባት ሃገራት ኣፍሪቃ ብንጹር ዝተመልከተ ኣይኮነን። ስዑዲ ዓረብ ኣብዚ ዝሓለፈ 10 መዓልታት ኣስታት 3000 ኢትዮጵያውያን ናብ ሃገሮም ከም ዝመለሰት ፋይናንሻል ታይምስ ኣቃሊሑ። እታ ሃገር ነዚ ብደረጃ ዓለም ኣስጊኡ ዘሎ ለበዳ ኮሮና ቫይረስን ናይ ውሸባ እዋናትን ዕሽሽ ብምባል፣ መዓልታዊ ኢትዮጵያውያን ዝጸዓና ክልተ ነፈርቲ ናብ ኣዲስ ኣበባ ክትልእኽ ምጽንሓ እዩ እቲ ምንጪ ዘመልክት። እተን ናብ ዓዶም ዝምለሱ ስደተኛታት ዝጸዓና ነፈርቲ ድማ ከብትን ጠለበጊዕን ተጻዒነን ናብ ስዑዲ ይምለሳ ምንባረን እዩ ተሓቢሩ። እዚ ዘለናዮ እዋን ስደተኛታት ብእኩብ ዝስጎጉሉ ግዜ ከም ዘይኮነ ምውህሃድ ሰብኣዊ ጉዳያት ሕቡራት ሃገራት ኣብ ኢትዮጵያ ካትሪን ሶዚ ወቒሳ። እቲ ዝበኣሰ ድማ እቶም ዝስጎጉ ዘለዉ ኢትዮጵያውያን መርመራ ኮሮና ቫይረስ ዘይተገብረሎም ምስ ምዃኑ ነቲ ኩነታት ከም ዘጋድድ እውን እታ በዓልቲ ስልጣን ሕቡራት ሃገራት ነቒፋ። ምምላስ እቶም ስደተኛታት ብግዴታ ከም ዘይኮነን ምስተን ዝቕበልኦም ሃገራት ብምርድዳእ ይካየድ ከም ዘሎን ሓደ በዓል ስልጣን ስዑዲ ኣረዲኡ። እቶም ካብ ስዑዲ ዝምለሱ ዘለዉ ኢትዮጵያውያን ነናብ ገዝኦም ቅድሚ ምፍናዎም ኣብ ኣዲስ ኣበባ ኣብ ዝርከብ ህንጻታት ዩኒቨርሲቲ ንክልተ ቅነ ይውሸቡ ከም ዘለዉ እዩ ብወገን ኢትዮጵያ ዝግለጽ። ኣብ ሓደ ሓደ ካብቶም ካብ ስዑዲ ዓረብ ዝተሰጎጉ ኢትዮጵያውያን ኮሮና ቫይረስ ከም ዝተረኽበ እውን ጸብጻብ ፋይናንሻል ታይምስ ይጠቅስ። ዝኸበርኩም ሰማዕትና፣ ዜና ኣብዚ ተፈጺሙ ኣሎ። ሬድዮ ኤረና። ጨና ኣዳም ኣብ ራድዮ ኤረና። ከመይ ትቕንዩ ክቡራት ተኸታተልቲ መደብ ጨና ኣዳም? ናይ ሎሚ ትሕዝቶ እንሆ። ምሳኹም ዘለኹ ወይኒ ሱሌማን እየ። ክሳብ ፍጻመ መደብ ክትከታተሉ ብኽብሪ ይዕድመኩም። ሰናይ ምክትታል። ኤርትራውያን ስደተኛታት ኣብ ዝዓስልዋ ከባቢ መዋፈሪ ባቡራት እትርከብ ካፌ ዝተላለዩ ሞጎስን ሳሙኤልን ቀልጢፎም ድሕሪ ምቅርራቦም በብወገኖም ቀረብቶም ንዝኾኑ ሓደስቲ ኤርትራውያን ስደተኛታት ናብ ጉጅለኦም ከምጽኡ ግዜ ወሰደሎምን። እታ ሓደ እዋን ኣብታ ካፌ ኣንጊሃ ምስ ተራኽበት ምስ ዓረበ እትፈላለ ዝነበረት ትሽዓተ መንእሰያት ዘለውዋ ግሩፖ ሎሚ ብሰንኪ ምውሻብ ዕላል ብናይ ሜሴንጀር ናይ ቪድዮ መራኸቢ ካብ እትቕይር ወርሒ ቀሪቡ እዩ። እተን ሰለስተ ኣባላት እዛ ጉጅለ ዝኾና ኣዋልድ ስራሕ ገዛ እናገበራ ድስትን ብኬርታትን ገልጠምጠም እናበላ ወላ ይኹን ኣለዋ። ኣይተርፋን እየን። ቅድሚ ውሸባ ዝበዝሕ እዋን ዕላሎም ናብራ ስደትን ቋንቋ ስራሕን ትምህርትን ኣብ ዝብሉ መረረ ዘይፍለዮም ዛዕባታት እዩ ዘተኩር ነይሩ። ሓደ ሓደ እዋን ጠንቂ ሽግራቶም ረሲዖም ነቶም ናብርኦምን ናይ ምውህሃድ መስርሕ ምስቲ ዝነብርዎ ሕብረተሰብን ከቃልሉሎም ተቖጽሮሎም ሓገዝቶም ክሓምዩን ክጻረፉን ውዕሉ። እብለኪ ንዓይ ኣይትፈትወንን እያ። ኖ፣ ኣይፈትወንን እዩ እቲ ወዲ ብነብሱ። ንዓይ ክሓልፈለይ ኣይትደልን እያ። ሕጂ ኸኣ ተማሃሪ ኢላትኒ። ሕክምና፣ ቁጽጽር ጥዕና ይተኩር ኢላ ደጊማትለይ። ዘይምልከታ ናይ ውልቀይ ናይ ጥዕናይ ጉዳይ ሓቲታትኒ። ንዓይ ምስ ወለድኩ ንባዕልኻ ከይረጋእካ ቆልዓ ምምጻእ ሓደገኛ እዩ ኢላትኒ። ምኽሪ ሞያውያን ክረክብ ብሓይሊ ገዲዳትኒ። ዝወለድካላ ኣብ ካልእ ዓዲ፣ ንስኻ ኣብዚ ነቲ ውላድ ሕለይሉ ዶ፣ ገለ ዶ፣ ገለ ዶ? ቧእ። ነብስኻ እዩ ዝደሎ እምበር፣ ነዚ ሕብረተሰብ ትነብሮ የለኻን። ኩሉ ነገርካ ኣብቲ ዝመጻእካዮ ዓዲ እዩ ዘሎ። ኣብዚ ምንባር ከይጀመርካ ኣብቲ ጽቡቕ ክኸውን ኣይከኣልን እዩ። ገለ መለ ደጊማትኒ። ወዘተ ነናቶም ዘይውዳእ ዛንታታት መዓልታዊ ኣይስእኑን ነይሮም። ሎሚ ኣብዚ ብመንገዲ ሜሰንጀር ዝተኣኻኸብሉ ኣጋጣሚ ቀዲሞም ዝኣተዉ ኣቤል፣ ሳሙኤል፣ ስዒድን ገበልን ዝጀመርዎ ዕላል ብዛዕባ ኮሮና ቫይረስ ኣብ ሓጺር ደቓይቕ ክሳብ ክንድኡ ርሱን ዝርርብ ከም ዝበጽሐ 10 ደቂቕ ደንጉዩ ዝተሓወሶም ሞጎስ እናገረሞ፣ ኣንታ እንታይ እዋንኩም ደኣ ኣብ ድቕ ዝበለ ክትዓት ኢኹም? ኢሉ ክሕወሶም ከሎ፣ ከበሩ ዝገበረ ወይ እተገደሰሉ ኣይነበረን። ተርታ ዘይብሉ ዝርርባት ዓሚሩ እዩ። ኩሎም ኣብ ሓደ እዋን ይዛረቡ ብምንባሮም ዝሰምዕ ኣይነበረን። ከከይሰማዕካ ዘዝበለካ ምንባር ነገሰ። ጨቕጨቕ ኮነ። እዚ ዘስዓቦ ቁጥዐን ነድርን ገሊኦም ንዓውትኦም ሓሊፉ ይስማዕ ነበረ። ሞጎስ ዓው ኢሉ፣ ኣታ ሰብ ቤት፣ ጋሻ እባ ተቐበሉ። ዋእ ምስ በለ፣ መርሓባ ሞጌ፣ ካብ ገሊኣቶም ረኺቡ ከም ዝጸንሖ ኮነ። ሞጎስ ንገለ ደቓይቕ ድሕሪ ምሕሳብ፣ ሙዚቃ ዓው ኣቢሉ ኣቓልቦኦም ክስሕብ ምስ ፈተነ፣ ተዓወተ። ኣንታ መን እዩ? ኣታ ናይ መን እዩ በጃኻ? ኣታ መን እዩ ሙዚቃ ወሊዑ ዘሎ? በጃኻ ሙዚቃ ወሊዕካ ዘለኻ ኣጥፍኣዮ። ኣትሕቶ፣ ቧእ፣ ኣታ ኣትሕቶ። እንደገና ጫቕጫቕ በሉ። ሞጎስ እናሰሓቐ፣ ሕጂ ተረኺብክን። ኣታ ቁሩብ እኮ ሰላም ኣይትብሉናን? እንታይ እዩ ተረኺቡ እሞ? ምስ በለ፣ እቲ ጉዳይ ብዛዕባ ኮሮና ኤርትራ ምእታውን ብቐሊል ከየስፋሕፍሕ ዘሎ ስግኣትን ከም ዝጀመረ፣ ኣቤል ህዝብና ምስ ዘለዎ ናይ መነባብሮ ብድሆታት ብዓቢኡ ሕፅረት ማይ፣ ኤሌክትሪክ፣ ቀረባትን ክህሰ እዩ። እዚ ሕማም እዚ ንዓና ኣብዚ ምስ ኩሉ ዘለና ነገር ኣዋሊኡና ዘሎ ህዝቢ ኤርትራ ሎሚ ዘበን ኣምላኽ ቁሊሕ ይበሎ እምበር ነዚ መከራ ዝምክተሉ መድረኽ የለን። እቲ ካብ ምዕራይ ምፍራስ ዝረመደ መንግስቲ ድማ ንኹሉ መሓውራት ኣፍሪሱ ሽኮር ብቐበሌ ከም ዝግዛእ ገይርዎ ንዝጸንሐ ኣካይዳ ዝኸውን ዓቕሚ እውን የብሉን ምስ በለ ረሪኢቶኦም ከቕርቡ ምስናይ ከም ዝሰኣኑ ኣዕልልዎ። እሞ ያ ጀምዓ፣ እዛ ጉዳይ ኣገዳሲት እንድያ? ንቐጽላ። ግን ናይ ሓድሕድና ሓሳብ ብንሰምዓሉ መንገዲ። እዚ ማለት ሓደ ሰብ ሓሳቡ ክሳብ ዝውድእ ንጽበዮ። ወላ ምስቲ ዝብሎ ዘሎ ይንሰማማዕ። ብምባል ሞገስ መሊሱ ናብቲ ከገላግሎም ዘሸገሮ ርእስቲ መለሶም። ገብል፣ ኣነ እኮ፣ ገብል እየ። ኣነ ዶ ክጅምር? ምስ በለ ሕራይ በልዎ። ኣነ እኮ ምስ ናይ ኣቤል ሓሳብ እናተሰማማዕኩ እየ ኣቤል ምስምዐይ ስኢኑ ጸኒሑ። እንታይ መስለካ? እዞም ኣብዚ ስደት ዘለና ብዝተኻእለና ሕጂ ህዝብና ክንሕግዞ ኣለና። ባዕሉ ይፈልጥ እቲ መንግስቲ ንግደፎ፣ ቀደሙ ዘይቁብጽ እዩ። ሰብ ግን ተወዲባ ህዝቢ ትሓግዝ። ወላ ከይፈተና ሎሚ ምስቲ መንግስቲ ዘለና ሽግር ከነወግዶ ከድልየና እዩ። ብዘይ መቑነን ተዓጽዩ ዘሎ እቲ ህዝቢ ክሳብ ዝኾነ። ኣንታ ገብል ኣበይ እዩ ኸይዱ እቲ ርእስኻ? ኣቤል ኣተዎ። ሞጎስ፣ ሄይ፣ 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 ኣቤል፣ ተሰማሚዕና ምሽ? ኣወዳዮ። ዳርጋ ወዲኤ እየ ደሓን። በለ ገብል። ሳሙኤል ቀጺሉ፣ ስምዑኒ ኣሕዋት፣ ሕጂ ፖለቲካ ቦትኡ ኣይኮነን። ኣብኡ ኣቲኻ ሕጂ ነቲ መንግስቲ ምውንጃል ኣይገዝኡን እዩ። ናይ ኮሮና ነገር ንሙሉእ ዓለም እዩ ሰኒፍዋ ዘሎ። ነዘን ሓያላት ሃገራት እኮ ትርእይዎ ኣለኹም። ሕጂስ ንፈላልዮ ማለትሲ፣ ድሓር ከኣ ክሳብ ሕጂ ኣብ ትዊተርን ፌስቡክን ገለ ሰባት ካብ ውሽጢ ዓዲ ዝዝርግሕዎ ዘለዉ፣ እቲ መንግስቲ ጽቡቕ ምድላዋት እዩ ገይሩ ይበሃል ኣሎ። ኣታ ሳሙኤል፣ ኣታ ለባም ክትመስል ኩሉ ግዜ ዘዘይከውን ጥራይ ክትዛረብ። ኣቤል እንደገና ብዘይተርታ ኣተወ። መን እዮም መንግስቲ ጽቡቕ ተዳልዩ ኣሎ ዝብሉኻ? እዞም ሰብ ዘይብሉ ጽርግያ ሰሲሎም መኸተና ቃልስና ኣንጻር ኮሮና ዝብሉኻ ፕሮፓጋንዲስት ናይ ህግደፍ? ንሶም ኣብቲ ሰላም እዋን ከማን ነቲ ባሕርናን ነቲ ዓድናን ሰሲሎም መሳርሒ ውዱቕን ርካሽን ፖለቲክኦም ብምግባሮም ምርኣዩ ክሳብ ከም ገለ ዝገብረና እዮም ገይሮምና። ምስ መንነትናን ፍቕሪ ዓድናን ክንባተኽ ከይተሓለሉ ዝሰርሑ ዘለዉ ሰባት እኮ እዮም። ናይ ዝኾነ ፕሮፓጋንዲስት ዘረባ ገዲፍካ ባዕልኻ እታ ኣብ ኤርትራ ትነብራ ዝነበርካ ናብራ እሞ ሕሰባ። እታ ናብራ እቲኣ እናነበርካ ንኮሮና ቫይረስ ክትምክት ዘለካ ተኽእሎ ጥራይ ሕሰብ። ቀላል፣ ፍሉይ ብቕዓት ኣይተድልያን እያ ነዚኣ ምምዝዛን። ከይትወጽእ፣ ከይትእከብ፣ ከምዚ ከይትገብር፣ ከምዚ ከይትሰርሕ ደኣ ለሚድዎ እንድዩ። ኣብዚ ከይትወጽእ ንዝብልዎ ህዝቢ ከይወጸ ክነብር ከም ዝኽእል ስለ ዝፈልጡ እዮም። ተዘይክኢሉ እውን ከም ዝድግፍዎ ስለ ዝፈልጡ። ገበልየ፣ ስዒድ ይቕሬታ፣ ኣብ ሪጋኻ ኣትየ፣ ናትካ ሪጋ እያ ነይራ። እዛ ናይ ኣቤል ሓሳብ ከይሓለፈትኒ ርእይቶ ክበላ ኢለ። እሞ ኣቤል ሓወይ፣ እዚ ምዃኑ እቲ ኩነታት ንፈልጥ ኢና። ነቲ መንግስቲ ጸሊእና ከይሓገዝና ስቕ ምባል ከ ደኣ? ጸገም የለን ገብል። ኣነ ዶ ኣብኣ ከለኹ ክምልሰልካ? ስዒድ በብተርታ ክዘራረቡ ድሕሪ ምስምማዕ ምስኣኖም ንፈለማ ግዜ ተዛረበ። እስከ ክሓተካ፣ ንመን ክትሕግዝ ገብል? ንህዝቢ ኤርትራ? እዋ፣ ምሽ ኣዋጽኡ ይብሉ ኣለዉ? ነዋጽእ። ንህዝቢ ኤርትራ ትሕግዞ ከም ዘለኻ ብኸመይ ትፈልጥ? ካልኣይ ሕቶ፣ ህዝቢ ኤርትራ ኮሮና ንምምካት እንታይ እንታይ ዝበሉ ነገራት ስለ ዘድልይዎን መንግስቲ ክገብረሉ ስለ ዝተመባጽዕን ክትሕግዝ ትሕተት ኣለኻ ትፈልጥ ዲኻ? ሳልሳይ፣ መንግስቲ ኤርትራ ህዝቢ ኤርትራ ኣብ ውሽጥን ወጻእን ንዝሓተቶን ዝሓቶ ዘሎ ሕቶታትን ዘይምልስ፣ ኣብ እዋን መከርኡ ምስኡ ደው ዘይብል ብምዃኑ፣ ከምዚ ዝኣመሰለ ልመና ኣካይዱ ክስምዓሉ ኣብ ዘይክእል ደረጃ እዩ ዘሎ። ኦዲት ገይሩ ዘይፈልጥ መንግስቲ፣ ኣታውን ወጻእን ሃገር ዘይሕብር፣ መንግስታዊ ቅርጽን ተሓታትነትን ኣፍሪሱ ብምስጢርን ውሑዳትን ዝሰርሕ መንግስቲ ዶ ኣይኮነን? ራብዓይ ሕቶይ፣ ንስኻ ኣብዚ ምዕራባዊ ዓለም ኩነታት ስራሕካ ኣብ ሓደጋ ኣትዩ መጻኢ ከመይ ከም ትብድሆ ዘይትፈልጥ፣ ድሕሪ ኮሮና ዝመጽእ ህይወት ማለት እየ፣ ከመይ እዩ ክቕጽል ዝቁጠባ እዛ ሃገር ዝኹነታት ዝፍለጥ የለን። ካብ ሕብረተሰብ ኤሮጳ ንስኻ ከም ሓደ ውልቀ ሰብ እቲ ዝደኸየን ብቁንጣሮ፣ ገሌና ድማ ብቁንጣሮ ናይ መንግስቲ ትናበርን ኢኻ። ከብድኻ መሊኡ ይሓድር ብምህላው ኣዕቆብትኻ ይመስገኑ። እንታይ ስለ ዘለካ ኢኻ መንግስቲ ዝኣክል ካባኻ ለሚኑ ህዝብኻ ከድሕነልካ ዝብለካ ዘሎ? ቧዕ! ኣታ ስዒድ ኣበይ ውዒልካ? ጸባ ስተ። ኣቤል እዩ። ሞጎስ ኣብ መንጎ፣ ኣቤል ኣነ ዶ ክኣቱ? ሕራይ ሞጌ። ኣነ እንታይ ይብል መሲልኩም? ወላ እኳ ንነብስና ዝሓዝናላ እንተዘይብልና፣ መጻኢ እንታይ ምዃኑ እውን ኣብ ዘይንፈልጠሉ ዘለና እዋን፣ ነብስና ገዲፍና ብስድራና ምሽቓል ኣይገደፍናን። በዚ እዩ ነዚ ማዕከን ምሕጋዝ ዶ ምውጻእ ዶ ኢሉ መንግስቲ ኤርትራ ዝጥብረሉ ዘሎ መንገዲ ደቂ ገርህ ልባ ዘይሰኣነሉ። ግን ካብ ታሪኽ ዘይንመሃር፣ ካብ ታሪኹ ዘይመሃር ወዲ ኣድጊ እዩ ማለት ዓሻ እዩ። ዘክርዎ፣ መኸተ ክበሃል 29 ዓመት ጸሚሙ ሰብና። ኣብ እዋን ኲናት ንብረቱን ወርቁን ጥራይ ዘይኮነ፣ ህይወቱ ወፍዩ ዝመከተ ዋግኡ እንታይ ምዃኑ 20 ዓመታት ስድራና ርእዮም እዮም። ንሕና እኳ ንኣሽቱ ኢና። ንሕና እውን ኣርኪብልና ረኣይዎ። ታሪኽ ዘይምድጋም። ብህዝቢ ዝሓሊ መንግስቲ ከም ዘየልቦ ብብዙሓት ፍጻመታት ንሕና እውን ዓቢና ኣርኪብናሉስ ንርእዮ ኣለና። ደጊም ቆልዑ ኣይኮንናን። ኤርትራዊ እዚ ኩሉ ሽግርን መከራን ኣብ ስደትን ሊብያን ሱዳንን መዓስከራት ኢትዮጵያን መጻወቲ ደላሎን መሳርሒ ፖለቲካ ህወሓትን ክኸውን ከሎ ዝሓቖፎን ዝሓለዎን ዝሓተተሉን መንግስቲ ኣይነበሮን። ቧዕ! ሕጂ ጉዳይ ገንዘብ ምስ መጸ ተዘኪሩ? ነቲ ሓዉ ኣብ በረኻታት ሊብያ ክጠፍእ ዜጋይ ዘይበልካሉ፣ ነቲ ሓዉ ኣብ መዝርዓታት ሊብያ ሰብ ዘይጸሮ መከራ ዝጸውር ዘሎ ሓዉ ዘየደሓንካሉ፣ ነቲ ኣስከሬን ሓዉ ተዘርዩ ዘሎ መዕረፊ ስድራ ቤት ዘይገበርካሉ፣ ነቲ ኣቦኡን ኣዲኡን ዳጒንካ ዘዘኽተምካዮ፣ ነቲ መቐረት ኣቦን ኣደን ክሳብ ዝርስዕ ዝገበርካዮ፣ መኸተ ኣንጻር ኮሮና ብገንዘብ ጥራይ ኢልካ ክትሓቶ እንታይ ዝበለ ባጫን ንዕቀትን ምዃኑ ንቡር ዝሓስብ ይፈልጦ እዩ። ስለዚ ንቡር ምስ ዘይሰርሑን ዘይሓስቡን ኬንካ ኣበይ ይውዕልን ንመን ይወሃብን ዘይትፈልጦ ገንዘብ ምጥፋእ ዋጋ የብሉን። ብስድራ ቤትና ንሻቐል፣ ከም ወትሩ፣ ከም ኩሉ ግዜ፣ ከምቲ ዕለታዊ ካብ መግብና መቒልና ንናብሮም ዘለና ኣብዚ ስደት ኮይና ዝተፈለየ ነገር የለን። ሕጂ እውን ገገዛና ከም ቀደምና በብዘሎና ንሓግዝ። ኤርትራዊ ናብርኡን ናብራቲ ተሓይሩ ዘሎ ህዝብን ኣብ እንግድዑ ጸይሩ ዝኸይድ እንኮ ስደተኛ እዩ። ሰስድራና ብምሕጋዝ ሃገር ካብ ንጸውር ክንደይ ኮይንና እዩ? ንግዚኡ ጸጥታ ሰፈነ። ኣቱም ጋወኑ፣ የዋህናየ፣ ጨቕጨቕኩም ክሳብ ትውድእ እየ ክጽበ ጸኒሐ። እንታይ ድዩ መስለኩም? መንግስቲ ኤርትራ ብዙሕ ተጻብኦ ከም ዘለዎ እዩ ዝዕልል እምበር፣ ሰብሲ ናብራ፣ ዋ፣ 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 ኣቲ፣ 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 በጃኺ፣ በጃኺ፣ በጃኺ ኸይዲ። ዋ፣ በስመ ኣብ ዮሃና። ወይ ኣደይ ማዕረ ዮሃና ኸኣ ኩሉ ግዜ። በስመ ኣብ። በጃኺ ዮሃና ሓፍተይ፣ በጃኺ ክልምነኪ። ሞጎስ ቤላ መዛዘሚ ገይሩላ ኣሎ እዛ ጉዳይ። ይኣኽላ እዛ ጉዳይ። ይኣኽላ፣ ይኣኽላ። ርኳን ኣይትድፍእላ። ኣቤል፣ እንታይ ኢኻ ወደይ ኩሉ ግዜ ጫጫቃ? ኣታ ሓንሳብ እንዶ ዛረበና፣ ምሽ ትዛረቡ ጸኒሕኩም? ኣቤልሲ? ዮሃና ሓፍተይ፣ ነዚ ክብደት እዚ ጉዳይ ዘይምጥን ክትዛረቢ ኢኺ። ከም ኩሉ ግዜ ከይትጅልሕ እያ። ማራ እየ ዝሕብየኪ፣ ምሽ ትፈልጢ ኢኺ። ንስኺ ኣብታ ካፈ ዳማ ጥራይ ተጻወቲ። ኢንስታግራም ኬድኪ ኸኣ ስእሊ ተእትዊ። ቤላ። ከምኡ ጌርኩም ብሓሳብ ከይንስዕረኩም ደኣ ጠባበሩና። በዓል ኣቤል ምኛካ። በሉ ርእስቲ ንቐይር። ኣንታ ትምህርቲ ብኦንላይን ትቕጽሉ ኣለኹም ዶ? ክቡራት ሰማዕትና፣ ናይ ሎሚ ትሕዝቶ እዚ ትከታተልዎ ዝጸናሕኩም እዩ ነይሩ። ሰናይ ቅነ። ሬድዮ ኤረና፣ ናጻ ድምጺ ኤርትራውያን። መልእኽታትኩም ናብ ሬድዮ ኤረና። ኣብዚ መደብ እዚ ካባኹም ካብ ሰማዕትና ንዝመጹ ርእይቶ፣ ነቐፌታ፣ መኣረምታን ካልእን ዝቐርበሉ መደብ እዩ። ሃሎ፣ ሃሎ፣ ሬድዮ ኤረና። ኣነ ወዲ ባሻይ ካብ ኦክላንድ ካሊፎርኒያ። ሄሎ፣ እዚ ትገብርዎ ዘለኹም ኩሉ መስርሕ ምትሕልላፍ ዜናታት ሕጉስ እየ፣ ቀጽልዎ፣ ብጣዕሚ ጽቡቕ። ሕጂ ከመሓላልፎ ደልየ ዘለኹ መልእኽቲ፣ ኣጋጣሚ ሕማቕ ግዜ ሕማም ለበዳ ኮሮና ቫይረስ ዘሎ እዋን እዩ። ስለዚ ኣብዚ ግዜ እዚ፣ ዓለምና ተጨኒቓትሉ ኣብ ዘላ እዋን፣ ስክፍታይ ብዛዕባ ህዝቢ ኤርትራ ኣብ ማእከል ሃገር ዘሎ፣ ከምኡውን ኣብ መዓስከር ስደተኛታት ኢትዮጵያ፣ ሱዳን፣ ግብጺ፣ ሊብያ፣ ከምኡውን ኣብ ካልእ ቦታታት ዘሎ ህዝብና ከመይ ክሓልፎ ምዃኑ ኣዝዩ የተሓሳስበኒ። ብዝኾነ ነዚ ዝተወሃሃደ ኣብ ወጻኢ ንርከብ ኤርትራውያን ዝግበር ዘሎ ሓገዛት ንምውህሃድ፣ ኩሉ ሰብ ነናቱ ጻዕሪ የካይድ ብምህላዉ ሕጉስ እየ። የሐጉሰካ፣ ኤርትራዊ ምዃንካ ድማ የሐብነካ። ካብኡ ተሪፉ ሕጂ፣ ኣብዚ ሕጂ እዋን ደገፍቲ፣ ተቃወምቲ ብምባል ተፈላሊና ንኸደሉ ሰዓት ኣይኮነን ዘሎ። ስለዚ ነዚ ሕማም ለበዳ ኮሮና ቫይረስ ምኽንያት ብምግባር ሃገራዊ ዕርቂ ክንገብር እሞ ኣኣብ ዘለናዮ ቦታታት ምስቶም ምስቲ ስርዓት ደጊፎም ነቲ ዘሎ ኩነታት ክዓብጡ ዝጅምሩ ሰባት ምስኦም እሂን ምሂን ተባሂልና ዋላ ንህቦ ሓገዛት ኮነ ካልእ ነገራት ምእኩል ብዝኾነ ኣገባብ ናብቲ ህዝቢ ንክበጽሕ ብኡ ኸዓ ሓገዝና ከነበርክት፣ ከምኡ እውን ዘለና ፍልልያት ኣጽቢብና ነዚ እዋን እዚ ጥራይ ዘይኮነ ነቲ ካልእ ዘሎ ሽግር ህዝቢ ኤርትራ ክንፈትሕ እዋን ይጽውዓና ስለ ዘሎ፣ ሕጂ ኣነ ደጋፊ እየ፣ ኣነ ተቃዋሚ እየ ኢልካ ኣብ ማሕበራዊ መራኸቢታት ምጽርራፍን ካልእ ንገብረሉ እዋን ኣብቂዑ ምዃኑ እቲ ግዜ ባዕሉ ምሂሩና ኣሎ። ስለዚ ሃገራዊ ዕርቂ ንገብረሉ ኣገባባት ፈጢርና ንህዝብና ነድሕነሉ፣ ንመጻኢ ዘሎ ሽግርና ንፈትሓሉ ባይታ መድረኽ ክንፈጥር ግዜ ጠሊቡ ስለ ዘሎ፣ ኩላህና ብትግሃት ክንሰርሓሉ በዛ ሰዓት እዚኣ ክጽውዕ ይደሊ። ኣባላት ሬድዮ ኤረና እውን ብወገንኩም ንሃገራዊ ዕርቂ ዝዕድም መደባት እንዳኸፈትኩም ህዝቢ ከተቀራርቡ፣ ዝያዳ ሸፈነ ክትህቡ፣ እንደ ኣብ ካልእ ናይ ካልእ ዜናታት ምድሃብ፣ ነዚ ዘሎ ፍልልያት ኤርትራውያን ኣብ ምጽባብ ገለ ነገር ንኽግበር ትሰርሑ ከም ዘለኹም ርዱእ እዩ። ግን ካብቲ ዘለኩም ሓይሊ ወሲኽኩም መደብ ሃገራዊ ዕርቂ ዝብል ሓደ መደብ ኣዳሊኹም ነቲ ህዝቢ ኣብ ሓደ ስሙር መንገዲ ከተምጽእዎ በዚኣ ክላቦ ይደሊ። ምኽንያቱ ብጸርፍን ብምትፍናንን ዝመጽእ ለውጢ የለን። 30 ዓመት ሓሊፉ እዩ፣ ተተፋኒኑ ህዝቢ ይነብር ኣሎ። እዚ ኸዓ ዋላ ሓንቲ ከሰጉም ኣይተኻእለን። ብኸመይ እዩ ሃገራዊ ዕርቂ ክመጽእ ዝኽእል? ነዚ ሃገራዊ ዕርቂ ኸ ከመይ ክትግበር ይከኣል? ምሁራት እንታይ ተራ ክጻወቱ ይግብኦም? ካልእ ኣባላት ሕብረተሰብ ከ ብኸመይ ክርእይዎ ይግባእ ንዝብል ብዕቱብ ክትሰርሕሉ እሞ ኣብ መደባትኩም ከኣ ፍሉይ መደብ ኣዳሊኹም ብኡ ክትዛረቡን ብኡ ሸፈነ ክትህቡን እላበወኩም። ምኽንያቱ መደባትኩም ኣብ ውሽጢ ሃገር ብዙሕ ሰማዒ ከም ዘለዎ ስለ ዝፈለጥኩ እየ ከምኡ ዝብል ዘለኹ። ኣነ ዮሃንስ እየ። ንዓኻትኩም ዝብለኩም ዘለኹ ኸዓ ከተብጽሑለይ ክትዛረብዎ ንህዝቢ ኤርትራ እየ ዝደሊ እምበር ትም ኢለ ክልፍልፍ ኣይኮንኩን። ዝኾነ ይኹን ብዘይካ እግዚኣብሄር ፈውሲ ከም ዘየለ ኣጸቢቁም ዘክሩ። ከምቲ ናይ ቀደምኩም ኤርትራ እቲ ልብኹም ናብ ሰላም ይመለስ። ሬድዮ ኤረና።